سلام وسنينا أخومكم نايزاتنا تعزبتي كملكم تصنعون بمجمرتان مدلا تخطت مسلمنا وقعنا بعل عيد مولد أبصعكم بمقصال نلوم سولس إسان حموشن نحاسة كتشن إسان شدشن زبلنا يوم زيناتات حزلكم قريبا له نمكتالكم بفرع دم كبرات سماعتنا بركز زودو وانا وحبريتاتات نايتوب شانل متصعنو أقدم مدقتي دما نوتيفيكيشن ملتان كبتصعكم زيناتات بوانو خد كتاتلو لزانا يوتيوب شانل سبسكرايب بمقبار إجابكم كتبركتو بتحتنا حتت ኢትዮጵያውያን ዓቀብቲ ሰላም ኣብ ደቡብ ሱዳን ተቐቲሎም ኣባሳንጆ ናብ ትግራይ ምብፅኡ ኣመልኪቱ ዝተዋሃበ መግለጺ ኣጽቢ ኣብ ካምፕ ሱፐር ኮንስትራክሽን ድሮን ደብዲባ ቀዳማይ ሚኒስትር ብሪጣንያ ቴክኖሎጂ ሚሳይል ሶም ሻዶው ምስ ዩክሬን ንምክፋል ኣጽዲቆ ሰሜን ኮርያ ሃዋሶንግ ትወልፍ ሚሳይል ናብ ሩስያ ከምትልእኽ ይግለጽ ኣሎ ግሪክ ንቱርክ ልኡላዊ መሰላት ከይትግህዝ ኣጠንቂቓ ዝኸበርኩም ተኸታተልትና እዝን ካልእን ብዝርዝር ሒዘልኩም ከቕርበ ሰናይ ጻንሒት ኣብ ደቡብ ሱዳን ብዕጡቓት ብዝተፈጸመ ደባይ መጥቃዕቲ ክልተ ኣባላት ዓቃቢ ሰላም ኢትዮጵያ ከም ዝተቐትሉ ሕቡራት ሃገራት ኣፍሊጡ እቲ ነቶም ወተሃደራዊ ዕላማ ከም ዝተገበረ ዝእመን መጥቃዕቲ ካልኦት ሰለስተ ዓቃብቲ ሰላም ሓዊሱ 7 ሰባት ኣቕሲሉ እቲ ኣብ ደቡብ ሱዳን ኣካል ተልእኾ ሕቡራት ሃገራት ዝነበሩ ወተሃደራት ኢትዮጵያ ዝተቐትሉ መጥቃዕቲ እቶም ሓይልታት ዓቃቢ ሰላም ኣብ ግዛኣት ጆንጎሌን ኣብ ዝርከብ ፓጁስ ዝተባህለ ከባቢ ይጓዓዙ ኣብ ዝነበሩሉ ብ24 ናሓሰ 2026 ተፈጺሙ እዚ ምውፋር ኣካል ናይቲ ኣብቲ ከባቢ ዘሎ ጸገም ጸጥታ ንምፍታሕ ዝግበር ጻዕሪ ምዃኑ ወሃቢ ቃል ሕቡራት ሃገራት ስቲፋን ዱጃሪክ ትማልያ ኣብ ዝሃቦ ጋዜጣዊ መግለጺ ዓቢሩ ብዘይተፈልጡ ዕጡቓት መጥቃዕቲ በፂሖም ዝበለ እቲ ወሃቢ ቃል እቲ መጥቃዕቲ ነቶም ኣባላት ዓቃቢ ሰላም ዕላማ ዝገበረ ከም ዝመስል ጠቒሱ ክልተ ኣባላት ክሞቱ ከለዉ ካልኦት 7 ድማ ቆሲሎም እቶም ዝተቐጡ ክልተ ኢትዮጵያውያን እዮም ክብል ኣነጺሩ ካብ መንጎቶም ጉድኣት ዝወረዶም ሰለስተ ኣባላት ዓቃቢ ሰላም ግን ዜግነቶም ኣይተገልጸን እቶም ካልኦት ግዳያት ክልተ ኣባላት ፖሊስ ደቡብ ሱዳን ክልተ ሲቪላውያን ምዃኑ ተፈሊጡሎ ዋና ጸሓፊ ሕቡራት ሃገራት አንቶኒዮ ጉተሬስ ነቲ መጥቃዕቲ ከም ዝኹነኖ እቲ ወሃቢ ቃል ገሊጹ እቲ ዋና ጸሓፊ ንቤተሰብን ፈተውትን እቶም ዝተቐትሉ ኣባላት ከምኡን ህዝቢ መንግስትን ኢትዮጵያ ዓሚቕ ሓዘን ገሊጹ ኩሎም ተጎድኡውን ብቁልጡፍ ሕውየት እምነኽብል መልእኽቱ ኣመሓላሊፉ ተልእኾ ሕቡራት ሃገራት ኣብ ደቡብ ሱዳን ኣብ ዝሃቦ ፍሉይ መግለጺ ነቲ ናይ ዲብያ መጥቃዕቲ ብትሪ ይኹንነ ኢሉ ኣብዚ ከባቢ ጸጥታ ንምሕላውን ነቲ ዝካየድ ህፁፅ ምላሽ ደገፍ ንምግባርን ቁልጡፍ ምላሽ ዝህብ ሓይሊ ከም ዘዋፈረ ወሲኹ ሓቢሩ ኣብ ደቡብ ሱዳን ፍልይቲ ወኪል ዋና ጸሓፊ ውድብ ሕቡራት ሃገራትን ሓላፊት ልኡኽ ዓቃቢ ሰላምን ኣኒታ ኪኪ ከም ዝበለ ቀታሊ መጥቃዕቲ ኣብ ልዕሊ ኣብ ደቡብ ሱዳን ሰላም ንምምጻእ ዝሰርሑ ዓቃቢ ሰላም ሕቡራት ሃገራት ምፍጻሙ ተቐባልነት የብሉን ክትብል ብትሪ ኾኒና እተልእኾ ኣብ ዘውፅኦ መግለጺ ኣብ ልዕሊ ዓቃቢ ሰላም ሕቡራት ሃገራት ከም ዝበለ መጥቃዕቲ ምፍጻም ብመሰረት ዓለማዊ ሕጊ ገበን ኩናት ክኸውን ይኽእል ኢሉ ሓላፊት እቲ ልኡኽ እውን ብዝምልከቶም ኣካላት ዕሙቕ ዝበለ ቁልጡፍን መርመራ ከካይዱ ንተሓተቲ ናብ ሕጊ ከቕርቡን ጻውዒት ኣቕሪባ መንግስቲ ኢትዮጵያ ብዛዕባ ቅድለት ዜጋታቱ ዝኾነ ኣባላት ዓቃቢ ሰላም ኣብ ደቡብ ሱዳን ክሳብ ሕጂ ዝሃበ ወግዓዊ ሓበሬታ የለን መረዳእታ ውድብ ሕቡራት ሃገራት ከም ዘመልክቶ ካብ ጥሪ ጀሚሩ ብዕጡቓት ዝተፈጸመ መጥቃዕቲ ነዚ ናይ ሎሚ ሓዊሱ 9 ዓቃቢ ሰላም ኣብ ደቡብ ኣፍሪቃ ተቐቲሎም ኣለው ሕቡራት ሃገራት ኣብ 2025 ዝዘርግሖ ጸብጻብ ከም ዝሕብሮ ኢትዮጵያ ኣብ ደቡብ ሱዳን ዝተዋፈረ ተልእኾ ዓቃቢ ሰላም 10300 ሰራዊት ኣበርኪታላ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ዝኾነ ኦሉሴጉን ኦባሳንጆ ብሶኒ 24 ናሓሰ 2026 ናብ ትግራይ ወግዓዊ ዘይኮነ ምብጻሕ ከም ዝገበረ ምስ ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ከም ተዛረበ ቢቢሲ ዝረኸቦ ሓበሬታ የረድእ ቤት ጽሕፈት ጉዳያት ኮሚሽን እቲ ክልል ነዚ ኣመልኪቱ ኣብ ዘውፅኦ መግለጺ ነዚ ምብጻሕ እቲ ፍሉይ ልኡኽ ኣንደበታዊ ክብል ገሊጽዎ ኣሎ ትግራይ ካብ 2022 ብስምምዕ ዘላቐ ምቁራት ተጻብኦታት ደው ዝበለ ናይ 2 ዓመት ደማዊ ኩናት ሓድሕድ ገና ኣይሓወየትን ሰበስልጣን እንትኽልል ኣብ ዝቐረበ እዋን ብዝተፈጸመ ተኸታታሊ መጥቃዕቲ ድሮናት ንማእከላይ መንግስቲ ኣብ ዝነቕፍሉ ዘለዉ እዋን እቲ ግጭት ዳግማይ ከይዓርግ ስክፍታታት ተሓዲሩ ይርከብ ብሶኒ ረፋድ ኣብ ዞባታት ደቡብን ሰሜን ምዕራብ ትግራይ ሎሚ ድማ ፍርቂ ለይቲ ኣብ ዞባ ምብራቕ ወረዳ ኣጽቢ ደብዳብ ድሮናት ከም ተፈጸሙ ነበርትን ኣማሓደርትን እተን ከባቢ ንቢቢሲ ተዛሪቦም ካብ መቐለ 67 ኪሎ ሜትር ርሒቑ ኣብ ዝርከብ ወረዳ ኣጽቢ ጣብያ ፈለገ ወይኒ ቁሸት መብራህቶም ቅድሚ ሕጂ ዕጡቓት ትግራይ ይነብሩ ምንባሮም ኣብ ዝተገልጸ ከባቢ መጥቃዕቲ ድሮን ከም ተፈጸመ ነበርቲ እቲ ከባቢ ገሊጾም
ኣብ ሰብን ንብረትን ሓደጋ ከም ዘይበፅሐ ምምሕዳር እታ ወረዳ ንቢቢሲ ገሊጹ ኣሎ። ሰንግቲ ኣብ ዝሓለፈ ሰሙን ሐሙስ ኣብ መቐለ ዝተፈጸመ መጥቃዕቲ ሰብ ኣልቦ ነፋሪት 13 ሰላማውያን ሰባት ከም ዝቆሰሉን መንበሪ ኣበይቲ ከም ዝተሃስዩን ቤት ጽሕፈት ኮሚሽን ትግራይ ኣፍሊጡ እዩ። መንግስቲ ፌደራል ይኹን ሰራዊት ምክልኻል እታ ሃገር ብዛዕባ እዞም መጥቃዕትታት ዝሃቦ ወግዓዊ መግለጺ የለን። ኣብቲ ክልል መጥቃዕቲ ድሮን ይፍጸም ኣሎ ዝብል ክስታት ኣብ ዝቐርበሉ ዘሎ እዋን ንኻልኣይ ግዜኡ ዝገሸ ፍሉይ ልኡኽ ሕብረት ኣፍሪቃ ኦሉሴጉን ኦባሳንጆ ኣብቲ ኣብ መፋርቕ ሰነ ነዚ ዓመት እዚ ዘካየዶ ምብጻሕ ምስ ሰመዚ ሕወሓት ድሕሪ ምዝራቡ ነገራት ካብ ዝሕጂ እዋን ዝበፅሑ ደረጃ ከይሓስሙ ንምግባር ይሰርሕ ምህላው ተዛሪቡ ነይሩ እዩ። ኣብቲ ናይ ትማሊ መገሽኡ ድማ ምስ ፕረዚደንት ግዜያዊ ምምሕዳር ብምእላይ መሪሕነት እቲ ክልል ከም ዝተቋጻጸረ ዘፍለጠ ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ከም ተረኸበን ኣብ እዋናዊ ጉዳያት ክልሉ ከም ተዘራረቡን ንምርዳእ ተኻኢሉ ኣሎ። ነዚ ዝርርብ ስዒቡ መራሕቲ ሕወሓት ምስ መንግስቲ ፌደራል ዝርርብ ንምጅማር ቅድመ ኩነት ኣቐሚጦም ኣለዉ። እዚኦም ድማ ቁጠባዊ እገዳ ኣፅዋርን ምልዓል ዝዓርግ ዘሎ ወጥሪ ምህዳእ ግዜያዊ ምምሕዳር ትግራይ ተመዛበልትን ምምላስን ከምኡውን ፖለቲካዊ ሕጋውነት ሕወሓት ናብ ንቡር ምምላስን ዝብሉ ይርከብዎም። ኣብ ዝሓለፉ ዓመታት ክግበሩ ዝጸንሑ ዝርርባት ፍሹላት ዘይጭበጡን ግብራውነት ዘይብሎም ብምባል ኣብ ልዕሊ እቲ ክልል ተነቢሩሎ ዝበሎ ቁጠባዊ ዕፅዋ ንኽልዓል ዝገብር ዝርርባትን ርክባትን ንኽካየድ ሓቲቱ። ቁኑዕን ሓቀኛን ዝርርባት ርክባትን ኩሎም መዳርግቲ ኣካላት ይሓትት ብምባል ትርጉም ዘለዎ ናይ ሰላምን ዝርርባትን ርክባት ንምግባር ብወገን መሪሕነት ትኽልል ድልውነት ከም ዘሎ ጠቒሱ መንግስቲ ፌደራል ስምምዕ ምቁራጽ ተጻብኦታት ዝኾነ ውዕል ፕሪቶርያ ብምጥሓስ ክኸስስ ከሎ ነዚ ውዕል እዚ ከፈጽሞ ዘቆሞ ትካል ብዓብዩ ወዲኡ ክብል ዝነቅፍ ሕወሓት ኣቐዲሙ ትስምዕ ፈሪሱ ብዝብል መርገፂኡ ወግዓዊ ገይሩ እኳ እንተጸንሐ መንግስቲ ፌደራል ክሳብ ሕጂ ንመርገፂ ሕወሓት ብወግዒ ርእቶ ኣይሃበሎን። ይኹን እምበር ክልቲኦም ወገናት ኣብ ኣተገባብራ ውዕል እቲ ምቁራጽ ተጻብኦ ንሓድሕዶም ክካሰሱ ምጽንሖም ኣይርሳዕን። ሕብረት ኣፍሪቃ እቲ ብሕዳር 2020 ኣብ ትግራይ ዝተወልዐ ናብ ጎራብቲ ክልል ዓፋርን ኣምሓራን ዝዝለሓመ ኩናት ብልዝብ ንምፍታሕ ፍሉይ ልኡኽ ቀርኒ ኣፍሪቃ ብምሻም መንግስቲ ፌደራልን መራሕቲ ትግራይን ንምሽምጋል ጻዕሪ ይገብር ተራእዩ። እንተኾነ ኣብዚ ዓመት ተራእየ ፖለቲካዊ ወጥሪ ክልቲኦም ወገናት ነቲ ግጭት ዳግማይ ንኽጅመር ከም ዝኽእል ስግኣት ኣላዓዒሉ ይርከብ። እዚ ድማ ሕወሓት ነቲ ኣብ ትሕቲ ስምምዕ ሰላም ዝተጣየሰ ግዜያዊ ምምሕዳር ኣልዒሉ ቅድሚ ኩናት ዝነበረ ባይቶ ናብ ስርሑ ድሕሪ ምምላሱ እዩ። ክልቲኦም ወገናት ነቲ ስምምዕ ኣብ ግብሪ ከውዕልዎ ኣይከኣሉን ክብሉ ንሓድሕዶም ይካሰሱ። ሚኒስተር ጉዳያት ወጻኢ ግሪክ ጆርጎስ ንቱርክ ጽኑዕ መጠንቀቕታ ብምሃብ እታ ተሓላቒት ዲፕሎማስያዊ ደውታት ዘለዋ ግሪክ ብርግጽ ናይ ሓሉፍያ ክብል ገሊጹ። ልኡላዊ መሰልና ንምግሃዝ ዝግበር ዝኾነ ይኹን ፈተነ ብዘለና ኩሉ መንገዲ ክንቅበል ኢና ክብል ገሊጹ። ጆርጌስ ነቶም ቱርኪ ተስፋሕፍሖም ባሕራዊ መናፈሻታት ዘይሕጋውን ሕጋዊ ቁኑዕነት ዘይብሎም ክብል ክገልጾም ከሎ ግሪክ ሰላም ክትስዕብ እኳ እንተቐጸለት ንዝኾነ ይኹን ተርእዮ ሙሉእ ድልውቲ ምዃና ኣስሚሩሉ። ጆርጌስ ትማል ሶኒ ምስ ናይ ግሪክ ቴሌቪዥን ቻነል ኦፕን ቲቪ ኣብ ዝሃቦ ቃለ መሕትት ቱርኪ ብመሰረት ኣቴንስ መሰላ ዝገዝ ስጉምቲ እንተወሲዳ ኣብ ባይታ ምላሽ ክትህብ ድልውቲ ምዃና ገሊጹ። ቱርክ ናብቲ ከባቢ መራኸቢ ውግእ ክትሰድድ ምዃና ምስ ተሓተተ ግሪክ ምላሽ ካብ ምሃብ ክትቁጠብ ከም ዘይሕሰብን ሓያሎ ኣማራፂታት ከም ዘለዋን ገሊጹ። ግሪክ ልኡላዊ መሰላታ ሙሉእ ክትጥቀመሉ ምዃና ባዕሉ ርድኡ ክብል ዝገለጸ ጆርጌስ ኣድላዪ ዝኾነ ስጉምቲ ክንወስድ ኢና ክብል ገሊጹ። ቱርክ ፍሪጌት ናብቲ ከባቢ እንተሰዲዳ ግሪክ መልሲ ክትብ ድያ ተባሂሉ ምስ ተሓተተ ጆርጌስ ግሪክ ቁፅሪ ከይገለጸት ናብ ገዛእ ርእሳ መርሃብ ከተዋፍር ከም ዘለዋ ኣስሚሩሉ ክብል እንትወልፍ ጸብጺቡ። ግሪክ ፍሪጌት ክትሰድድ ከም እትኽእል ነፈርቲ ውግእ ኤፍ-16 ክትሰድድ ከም እትኽእል እውን ኣስሚራ እያ። ካብ ዝመጽእ ዓመት ድማ ኤፍ-35 እውን ክትሰድድ እያ ክብል ይንገር። ቀዳማይ ሚኒስተር ብሪጣንያ ኣንዲ በርሃም ቴክኖሎጂ ሚሳይል ስቶርም ሻዶው ምስ ዩክሬን ንምክፋል ኣጽዲቑ። መንግስቲ ብሪጣንያ ስቶርም ሻዶው ናይ ነዊሕ ርሕቀት ክሩዝ ሚሳይልን ቴክኖሎጂ ምስ ዩክሬን ንምክፋል ዝቐረበ ሕቶ ከም ዘደቐ ቀዳማይ ሚኒስተር ኣንዲ በርሃም ኣፍሊጡ። እዚ ውሳነ ኬብ ኣብ ውሽጢ ሃገር ናይ ነዊሕ ርሕቀት ሚሳይላት ናይ ምፍራይ ምትእኽኻብን ዓቕማ ብዓብዪ ክትውስኽ ዘኽእል እዩ። ቀዳማይ ሚኒስተር በርሃም ነዚ ውሳነ ኣብ ኬብ ኣብ ዝተኻየደ ኣኼባ ጥምረት ድሌት ዘለዎም ሰባት ዩክሬን ናይ ገዛእ ርእሳ ናይ ነዊሕ ርሕቀት ናይ ምጥቃም ዓቕሚ ንምምዕባል ናይ ቴክኖሎጂ ክትርከቦም ከም ዝተሓተተ ገሊጹ። ብመሰረት ዝስምዕ መንግስቲ ብሪጣንያ ምስ ሚሳይል ስቶርም ሻዶው ኤስፓልን ዝተኣሳሰር ምስጢራዊ ቴክኒካዊ ሓበሬታ
ምስ ዩክሬን ከካፍል እንከሎ ኬቭ ድማ ምስ ፈረንሳ ብምትዕባር ነቶም ሚሳይላት ኣብ ውሽጢ ሃገራ ንምፍራዮም ቴክኖሎጂ መሰረት ብምንጻፍ ትሰርሕ ኣላ። እሱ ጎምቲን ነዊሕ ርሕቀት ናይ ምጥቃዕ ዓቕሚ ዩክሬን ርእሰ ምክልኻል ኢንዱስትሪ ምክልኻልን ብዓብዪ ከም ዝሕይል ይንገር። እንተኾነ ግን ምስ ሞስኮ ዘሎ ወጥሪ ዝያዳ ከጋድዶ ከም ዝኽእል እውን ስጋኣት ኣሎ። እዚ ከምዚ ኢሉ እንከሎ ሰሜን ኮርያ ሃዋሶንግ ትወልድ ሚሳይል ናብ ሩስያ ከም ትልእኽ ይግለጽ። ኣብ መንጎ ፒዮንግያንግን ሞስኮን እናዓበየ ዝኸይድ ዘሎ ወታደራዊ ምትሕብባር ኣብ ዝረኣየሉ ዘሎ እዋን ሃገራዊ ኣገልግሎት ስለያ ደቡብ ኮርያ ሰሜን ኮርያ ዝመርሖ ሃዋሶንግ ትወልድ ማእከላይ ርሕቀት ዘለዎ ባላስቲክ ሚሳይል ንስርሒታት ምውፋር ይዳሎ ከም ዘሎ ገሊጹ። ሰበስልጣን ደቡብ ኮርያ ሰሜን ኮርያ ንሩስያ ባላስቲክ ሚሳይል ኣፅዋርን ቀረብ ቀፂላቶ ምህላዋ ሓቢሮም። ገምጋም ሰኡል ፒዮንግያንግ ክሳብ ሕጂ ንሞስኮ ልዕሊ 15 ሚልዮን ሻላታት መዳፍዕን ናይ ሓፂር ርሕቀት ባላስቲክ ሚሳይላትን ኣቕሪባ ዝብል እዩ። ብመሰረት ቴክኒካዊ ስፔሲፊኬሽን ሃዋሶንግ ትወልድ ኣብ ፓሳፊክ ውቅያኖስ ስትራቴጂካዊ ዕላማታት ካርም ዝኽእል ማእከላይ ርሕቀት ዘለዎ ባላስቲክ ሚሳይል ኮይኑ ንመሬት ኣሜሪካ ጓም ሓዊሱ እዩ። ይኹን እምበር ኣብ ዝቐረበ እዋን ዝወፁ ፀብፀባት ሩስያ ነዚ ፍሉይ ፍልልይ ናይ ሃዋሶንግ ትወልድ ከም ዝተረኸበ ኣየረጋገፀን። ኣብ ክንድኡ ኣብ ዝቐረበ እዋን ዝወፀ ፀብጻብ ስለያ ሰሜን ኮርያ KN 23 KN 24 KN 30 ዝበሃል ባላስቲክ ሚሳይል ናብ ሩስያ ከም ተሰሃገረ ይሕብሩ። ፕረዚደንት ሱርያ ኣሕመድ ኣሻራ ኣሜሪካ ንሃገራ ካብ ዝዝር መወቲ ግብረ ሽበራ ምእለያ ይንእድ። ሻራ ኣብ ዝሃቦ መደረ ሎሚ ሱርያ ፀለም ርስሓታ ተኣልዩ ኣብ ሕሉፍ ህይወታ ዝሕምም ምዕራፍ ቀዲዳ ናብ መንገዲ ምዕባለ ዳግማይ ህንፀት ትጅምር ይብል። ትማሊ ዝወሰደቶ ውሳነ ዋሽንተን ነቲ ንዓሰርተታት ዓመታት ዝፀንሐ ምስ ከቢድ ቁጠባዊ ገደብ ዝመፀ ስያመ ሰሪዙ። እዚ ድማ ድሕርቲ ኣብ 2024 ነዊሕ እዋን ገዛእ ሱርያ ዝነበረ በሽር አልኣሳድ ካብ ስልጣኑ ምስ ተኣለየ ኣብ መንጎተን ሃገራት ዝነበረ ርክብ ንምውዓይ ካልእ ስጉምቲ እዩ። ክፍለ ካዝና ድማ ተዛመዲ ናይ እገዳ ምፍዋስ ኣፍሊጡ። ሻራ ንፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕን ንኩሎም ኣብ ጎድና ደው ዝበሉ ፈተውትናን ደገፍትን ሃዛብን ብዙሕ ምስጋና ይገልጽ ኢሎም። ሚኒስትር ጉዳያት ወፃኢ ኣሜሪካ እውን ነቲ ግንባር ኣልኑስራ ዳሕራይ ብሃያታ ታህሪም ኣልሻም ዝፍለጥ ከም ዓለማዊ ግብረ ሽበራ ትካል ዝሃቦ ስያመ ሰሪዝዎ። ሓደ ሰበስልጣን ሱርያ ንልዕሊ 10ታት ዓመታት ፀንሐ ኩናት ሓድሕድ ኣዝዩ ዝተሃሰየ ነቲ ሃገር ንምድጋፍ ትሕተ ቅርፃ ዳግማይ ንመናፅን ወፍሪ ክስሕቡ ይፅዕሩ ኣለዉ። ኣሜሪካ ፈለማ ኣብ ወርሒ ሓምለ ንሱርያ ካብ መወቲ ግብረ ሽበራ ካብ መዝገብ ክትወፅእ ምዃና ኣፍሊጣ ነይራ። እቲ ስጉምቲ እዚ ኣብ ሻራ ከም ናይ እምነት ድምፂ ዝረአ እዩ። እቲ ስጉምቲ ኣብ ሱርያ ንወፍሪ ውልቃዊ ፅላትን ናይ መወዳእታ ዓበይቲ ዕንቅፋት ዘወግድ ቁጠባዊ ምሕዋይን ዳግማይ ምውሃት ሱርያ ናብ ዓለማዊ ቁጠባ ዘስፋሕፍሕ ክብል ትማሊ ገሊጹ። ሚኒስትር ጉዳያት ወፃኢ ሱርያ ኣሳድ ኣልሻባኒ ውሳኔ ዋሽንተን ታሪካዊ ምዕራፍ ክብል ብምግላጽ ሓዳስ መንግስቲ ሱርያ ንሃገራዊ ሰላምን ፀጥታን ዘለዋ ተወፋይነት ዘንፀባርቕ እዩ ክብል ገሊጹ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ትገብሩ ብኽብሪ ዕድም ሰሰናይ